መሳኒት መፋቕርትና። ሰላም ሰላም ክቡራት ናይ ሓበሻ ቤተሰብ፣ ከመይ ኣለኹም? እንኳዕ ናብ ብርሃነ ልደቱ ብሰላም ኣብጽሐኩም እናበልኩ ናይ ሎማዓንቲ ፕሮግራመይ ክጅምር እየ። ሰናይ ጻንሒት። ርሑስ ኣውደ ዓመት ይግበረና፣ ርሑስ ኣውደ ዓመት። ኣብ ናይ ሎማዓንቲ ፕሮግራምና ኣብ ላዛ ኣይድል ሓንቲ ሓፍትና ብቕዓታ ብዘገርም ኩነታት ኣገሪማትና ኣላ፣ ክንሪኦ ኢና። ይበሉ ላለይ ላለይ ልመንማ ዛልበይ። ኣባቴ፣ ኣባቴ፣ ኣባቴ። ጓል ራያ እውን ኣወዳት ዝሸኑ ዝጠርጡ ኣይመስለናን። ኣነ እኮ ወዲ ዝጠርጥ ምናምን ድሸን ግዛዕ ደይመስለን። ከምኡ ድማ ዳዊት ንዲያና ዝነበሮም ርክብ መልሲ ምላሽ ሂቡ ኣሎ። ደናይት እንታይ ኢላ? ሓዱሽ ህይወት ጀሚሩ፣ ሓዱሽ ናብራ መስሪቱ። ቀሎይ፣ ተፍቅረኒ ኢኻ ዶ? ውይ፣ ውይ። እቶም ንጉስ ድማ ዘሕለፍዎ መልእኽቲ። ኣብ መጨረሻ እውን ክልተ ኣሕዋትና ጥሪ በጺሓ ኣላ እሞ ሃይ በሉና ይብለና ኣለዋ። ቀስ፣ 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 ከይትሕልፍዋ። ተረጋግዑ። ከይትሕልፍዋ። ሕጂ ጽን ኢልኩም ስምዑና። ምናዳ ኣወዳት። ክሳብ መወዳእታ ምሳይ እንተጸኒሕኩም እዚኣቶም እውን ካልኦትን ክንርኢ ኢና። ሰናይ ምክትታል። ሕዚ ናብ ናይ መጀመርያ ቪድዮና ክወስደኩም። ፂና ናውደ ዓመት እንሆ ጎጎ ዓመት። በሉ ሕዚ ናብ ናይ መጀመርያ ቪድዮ ክወስደኩም። ኣቤት ትዕግስቲ ትኽእለሉ፣ ከምዚ ኸማኻ ሳበይ ከየሎ፣ ኣሚነልካ ተሰኒፈ ዝበል ይበሉ። ኣቤት ትዕግስቲ ትኽእለሉ፣ ከምዚ ኸማኻ ሳበይ ከየሎ፣ ኣሚነልካ ተሰኒፈ ዝበል ይበሉ። ላለይ ለየ፣ ላለየ፣ ኣሚነሉ ፍቕሪ ተማሪኸ ብኣኻ፣ ልመንማ ዛልበይ ዘይንዓኻየ። እንካ ግዳ ፍቕሪ ሕጉስ ኢኻ ንልበይ፣ ኣፍቂረካ እንድየ ኣነስ ታይ ናልበየ። ወያ ትደልያ ኩላ ኣብዚ ልሓዛ፣ ይኹን ይኹን ኢለ ከም ብዋዛ። ወያ ትደልያ ኩላ ኣብዚ ልሓዛ፣ ይኹን ይኹን ኢለ ከም ብዋዛ። ኣረ፣ ግን እስኺ ሒዝክያ ዘለኺ ግዳ ክዳንኪ ኢኺ። ገዛ ክቡራት ተኸታተልቲ፣ ሪኢኹማ ኢኹም፣ ኣብ ላዛ ኣይደል ከይዳ ብቕዓታ ብዘገርም ኩነታት ኣደሚማትና ኣላ፣ ኣደሚማትና ዝሓፍትና። ግን በቃ፣ እዚ ንባዕሉ ሓደ ብቕዓት እንድዩ። ድፍር ኢልካ ናብቲ ኣይደል ምምጻእ ንባዕሉ ሓደ ብቕዓት ስለ ዝኾነ፣ ንኽተመሓይሽ ንምከራ እምበር፣ ኣነ ክትርባ ገለ ደልየ ኣይኮንኩን እና ጎዛ። እስኪ ሕዚ ኸዓ እስኪ ንቪድዮ ክብሉ ድዮም ኣይፈልጥን፣ እስኪ ንርኣዮም እዚ ቪድዮ። ወይነ፣ ወይነ፣ ወይነ። ኣባቴ፣ ኣባቴ፣ ኣባቴ። እኔ። እዋይ፣ እዋይ፣ እዋይ። ኣነ ግን ሓደ ሓደ ግዜ እኮ ብጣዕሚ እዩ ዝገርመኒ። ንቪድዮ ኢልኩም ዲኹም? ናይ ብሓቅኹም ዲኹም እናመፀልኩም? እንታይ እዩ ደይ፣ እንታይ እዩ እዚ? ብጣዕሚ እዩ ዝገርም። እዚኣ ሕዚሲ እንታይ እዮም ፆታይ ወይ እንድሕር ዘይትኽእል ኮይናሲ ንምንታይ እያ ከምዚ ትገብር? ንምንታይ እዮም ከምዚ ዓይነት ቪድዮ ቀሪፆም ናብ ቲክቶክ ዝልጥፉ? ዋ፣ ሕደጉ እባ፣ ሕደጉ፣ ህይወትኩም ከይትስእኑ ንቪድዮ ክትሰርሑ ክትብሉ። እሺ እምበኣር ክቡራት ተኸታተልተይ፣ ሕዚ እውን ንቐፅል። ጓል ራያ ትብለና ነገር እኒአዋ። ሓደ ብጣዕሚ ዘግረመላ ነገር እኒኦ፣ እስኪ ሓቢርና ንርኣዮ እንታይ ከም ዝኾነ። ጥራጥ ኣወዳት ኣይወጣም። ኣነ እኮ ወዲ ዝጠርጥ ምናምን ድሸን ግዛዕ ደይመስለኒ ነብሩ። ቀደም እኮ እዩ። እዚ መርዓት ኮይኑ ድማ ወድስ ድሸን ኣይመስለኒ። ንመን እኮ እዩ? ኣይ፣ ኣነ ሳሙኤል ኣቦልኩ ለጃ እየ። ሰሚዕኹማ ዲኹም ኣሕዋት? ወዲሲ ካብ ፍጥረት ወፃኢ ድያ ትሓስቦ ነይራ ማለት ጓል ራያ? ዋ፣ እስኪ። ድሕሪኡ ድሸንስ ኣይመስለኒ። ማለት ወዲ በቃ እንድሕዳ ሸነ ርእዮ ሽለ ክንዕቆ። እንታይ ድሸን ወዲ ከግዛዕ በቃ ሓምዚ ውርደት መስሉ ክስምዐኒ። ኧረ ደንቆሮ ግደፊ። ኮይነ እኮ እየ። ለካ ሕና እንህቦ ነበረ እዩ፣ ለካ ተፈጥሮ እዩ። ተፈጥሮ ምዃን ድሓር እዩ ተረድእኒ፣ ባይ ዘ ወይ። ሞራል እየ። ተፈጥሮ ድሓር ዝተረድእኒ። ዝተረድእኒ። ተፈጥሮ ድሓር ንዝተረዳእ እስኪ ሞራል ንግበረላ ጓል ራያ። ዋ፣ ጓል ራያ ግን ዓባይ ሰብ እናሃለኪ ሕዚ ተመሊስኪ ንድሕሪት ክትኸዲ ግን ጽቡቕ ኣይኮነን። ዋ። ዋላ እሞ ዳሕና ይምሰልኪ ይንበር፣ ግን እንታይ የምጽኦ ሕዚ እዚ ምስጢር እዚ ምውጻእስ እንታይ የምጽኦ? ዋ፣ ዓባይና ኣልናኪ። በሩ ቤተሰብ፣ ሕዚ ከዓ ዳዊት ንዲያና ዝነበሮም ሪሌሽን ማለት እውን ርክብ መልሲ ሂቡ ኣሎ። እስኪ ሓቢርና ንስማዓዮ። ደናይት እንታይ ኢላ? ሓዱሽ ህይወት ጀሚሩ፣ ሓዱሽ ናብራ መስሪቱ፣ ንዑ ሰላምን ጥዕናን የወርደሉ፣ ምስ ሓዳሩ ኣብ ውላድ በፂሑ ንክንሪኦ ከዓ ተስፋ ንገብር ኢላ ተዛሪባ ነይራ። እዚ ዘረባ እዚ ሰናይ ምንዮቱ እኳ እንተኾነ፣ እንተኾነ ግን ካብ ሓቂ ዝረሓቐ እዩ። ስለዚ ኣነ ዝጀመርክዎ ሓዱሽ ናብራ ይኹን ሓዱሽ ህይወት ይኹን ዋላ ሓደ ነገር የብለይን። ፍቕራዊ ህይወት ይኹን ዋላ ሓደ ነገር የብለይን። ኣብ ህይወተይ ምስትኽኻልን ምምዕርራይን እየ ዝርከብ ዘለኹ። ካልእ እቲ ቤላ ቬሎ ኢሉ ሒዛትሉ ዶ ዋላ ገለ ዶ ዝተባህለ ካብ ሓቂ ዝረሓቐ እዩ። ዋላ እሱ ሓሶት እዩ። ብርግፅ ምሽት ማለት ምሳይ ዝነበረት ከምኡ ክትገብረኒ ማንም ሰብ ከማን ክብድለኒ ይክእልን እዩ ንዓይ። ዝኾነ ዝተፈጥረ ነገር ኣብ ክልቴና የለን። እንተ እቲ ቅድሚ 7 ወርሒ ኢና ተፈላለና ዝበለቶ ከዓ ከም ኣሕዋት ጥራይ ኢና ንራኸብ ነርና ዝበለቶ ብፍፁም ቅዱስ ከም ኣሕዋት ተራኺብና ኣይንፈልጥን ኢና። ካብ ንፈላለ ብርግፅ 6 7 ወርሒ ጌርና ኣለና፣ ግን ተራኺብና ኣይንፈልጥን ኢና። ዋላ እዚ ሓሶት እዩ ማለት። ቤተሰብ ሰሚዕኹሞ ዲኹም? ዳዊት ምስ ዲያና ተፈላልዮም እዮም እናተባሃለ እዩ ነይሩ። ንሱ ሓቂ እዩ፣ ሒዞም ተፈላልዮም ኣብ 7 6 ወርሒ እዚ ተጋኒና ኣይንፈልጥን እዩ ዝብል ዘሎ። ግን እቲ ብዛዕባ ናቱ ጥራይ ኣብ ዕርቃኑ ፎቶ ተታሒዝዎ፣ ቪድዮ ተታሒዝዎ ገለ ዝበሃል ዝነበረ ግን ሓሶት ከም ዝኾነ እዩ ዝነግረና ዘሎ። እና ያው ቤተሰብ ንረጋጋዕ። እዚ ኩሉ ቤላ ቤሎ ከምዚ በለካ ለኽዐካ ከምዚ ጥራይ ዝባኑ ቪድዮ ተታሒዝዎ ገለመለ ገለመለ ዝበሃል እናበዝሐ እዩ ነይሩ። እና ተረጋግዑ ኢሉና ኣሎ፣ ንረጋጋዕ። ሕዚ ከዓ እስኪ ንቐፅል እስከ። ቃሉዋይ፣ ተፍቅረኒ ኢኻ ዶ? ውይ፣ ውይ፣ ብጣዕሚ። ታይ? ፕራንክ ወለላይ። ማለት? ባይ፣ ሞንጫር ነው። ወይ፣ ወለላይ እንታይ ይገብር ኣሎ እዚ? ኣቤት እግዚኦ። ቁረፅ በሎ እዩ ዘብል ቤተሰብ። ቃሉ ክትደራርብ እያ ተታሒዛ ዘላ። እጅ ከፈንጅ ድዩ ዝበሃል? ተታሒዞ ኣሎ፣ ያው ምቕንጫርክን ኢሉ እውን ሃዲሙ ኣሎ። ግን ያው ደሓን ዘዋፅኦ ገይሩ እዩ ዝሓስብ። ተለቂቑ ነብስያ ማለት እዩ። እስኪ ሕዚ ከዓ እቶም ንጉስ ማለት እዩ። እቶም ንጉስ ትፈልጥዎም ኢኹም መቸም። እቶም ንጉስ ዝብልዎ መልእኽቲ ኣሎ፣ ዘሕልፍዎ መልእኽቲ ኣሎ። ንስማዓዮ እስኪ። ጤና ይስጥልኝ። እንዴት ናችሁ? እባካችሁ ይህን ቪዲዮ የሶማሌና የኢትዮጵያ ሁለት ፍየሎች አድርሱልኝ። እኔ ከሁለቱ ፍየሎች ተዋህዶ ስላችሁ አመሰግናለሁ። እባካችሁ ይህን ቪዲዮ አድርሱልኝ። የሰዶ ማርታ። እቶም ንጉስ ብኣምሓርኛ እዮም መፂኦም ዘለዉ ሎማዓንቲ። ጨኒቕዎም ዶ ይኸውን? ብትግርኛ ሲ ኣይሰምዑን ዝኾኑ ወይ ከዓ ትግርኛ ሲ ኣኽለንዋ ናብ ኣምሓርኛ ከዓ ክቐይር ተሰምዑን ኢሎም ዶ ይኾኑ? እስኪ ነወዳእዮም እስኪ። ማርትና የሶማሌ ፍየል አመሰግናለሁ። ኧረ ተረጋግዑ እቱም ንጉስ። ንጉስ ኩርዕ ቀብረር ተበለ እዩ እምበር። ተረጋግዑ እንዶ። ዋ፣ ኧረ ግደፉ። በቃ፣ በቃ። ወይ። እዞም ንጉስ እኮ ወዲኦምና፣ ካራቴ የለ፣ ቦክስ የለ፣ ገለ የለ። ቋንቋኦም ናብ ኣምሓርኛ ቀይሮም፣ መልእኽቶም ኣመሓላሊፎም፣ ፍየሎች ጣል ገለመለ ተበሉ። ዝሰምዖም ድዮም ስኢኖም? ኣፈራሪሖምና፣ ኣፈራሪሖምና፣ ምንም ዝገደፉልና ነገር የብሉን። ሕዚ ከዓ ክልተ ኣሕዋትና ቀስ በሉ። ጥሪ ከዓ በፂሓ እያ። ኣቱም ካብ 18ን ልዕሊኡን ዘለኹም ኣወዳት ስምዑና፣ ሃይ እውን በሉልና ይብላና ኣለዋ። እሞ እስኪ ነስምዓየን እስኪ። ቀስ ቀስ፣ ከይትሕልፍዋ። ተረጋግዑ። ከይትሕልፍዋ። ኣይሕልፍናያ። ሕጂ ጽን ኢልኩም ስምዑና። ምናዳ ኣወዳት ትሕቲ ልዕሊ 18 ዕድመ ዝኾንኩም ስቕ ኢልኩም ስምዑና። 20 ዋ። ከማዳ ትኹን ዘላ? እወ፣ 20። ኣትኩሩላ። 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 ኣወዳት፣ ኣወዳት። ኣወዳት። ሃይ ዘይትብሉና፣ ሃይ በሉና። ኮመንት፣ ላይክ፣ ፎሎው ዘይትብሉና፣ እንታይ ኢኹም ኮይንኩም? ካብኡ ከዓ ናብ መእተዊና ክንኣቱ። ጀምራ እስቲ። ጥሪ ኣትያ ኣላ። ተለወሉ ከየምለጠትልኩም ሃይ። ሃይ በሉና። ሃይ። ሃይ ንበልና? እዎ፣ ሃይ በሉና። ሃይ ንበለን፣ ሃይ ንበለን እስከ ኣሕዋት። እዛ መልእኽቲ ሰሚዕኹም ኢኹም መቸም። ኣነ ግን ሕዚ ናይ ሃይ ምባለን ወይ ከዓ ናይ ምንጋረን ዘይኮነ ግሪምለይ ንእሽተይ ግርም ዘለትኒ ነገር እኒኣ። እዛ ሓንቲ እዛ ብድሕሪት ዘላ ርኢኹማ ኢኹም። እዛ ብድሕሪት ዘላ መበል ካልኣይ፣ እዛ መነፀር ገይራ ዘላ ዘይኮነስ እዛ መበል ካልኣይ። ዋ፣ ግደፍ እባ በይና ትዛረቢ ወይ ከዓ ንስኺ እውን ማዕረ ምስኣ ማዕረ ተዛረቢ። ዝኾነ ዝብል ነገር ተሰሓሒትኪ ከዓ ተሰሓሒትኪሲ ዝኾነ ቃላት ትዛረቢ ኣለኺ። ኣፍኪን ምምሳል ማለት እዩ። ዋ፣ ሼም፣ ሼም፣ ሼም። ካሜራ ይፍለጥ እዩ ሓፍቲ። ስለ ዝፍለጥ ሲ እናተጠንቀቕክን ማለት እዩ። መልእኽቲ እየ ከመሓላልፈልክን ደሊ። ንእሽተይ እናተጠንቀቕክን ወይ ከዓ ማዕረ ኮይንክን ተዛረባ። እና ንሕና ሰሚዕና ኣለና። ካብ ሕዚ ጀሚርና ሃይ ኢልና ኣለና። በሉ እምበኣር ክቡራት ቤተሰብ፣ ሎማዓንቲ ዝነበረኒ ምድላው እዚ ይመስል ነይሩ። ከም ዝተመቸወኩም ኣይጠራጠርን። እንተተመችኩም ላይክ፣ ሼር፣ ሳብስክራይብ እናገበርኩም ኣበረታትዑኒ። ሰናይ በዓል፣ ብሩኽ በዓል። ሰላም። ርሑስ ኣውደ ዓመት።